ሰላም ብሩኻት ክቡራት ሰማዕቲ ናይዚ መደብ ዝተኸታተልቲ፣ ከመይ ቀኒኹም? እግዚኣብሔር ይመስገን። ብኣኹም ወገን እውን ደሓን ክትህልዉ እምነየልኩም። እምበኣር ናብ ቃል ኣምላኽ ክንሓልፍ ኢና። ኣርእስቲ ትምህርትና ካብ ወንጌል ዮሃንስ ምዕራፍ 3 ካብ 15 ክሳዕ 21 ዘሎ ክኸውን እዩ። ኣርእስቱ ድማ ከምዚ ይብል፣ ካብ ብርሃንሲ ጸልማት ፈተው ብዝብል ኣርእስቲ ክንርኢ ኢና። እግዚኣብሔር በዚ ቃል እዚ ክምህረና እዩ እሞ፣ ኣጸቢቕና ነስተብህል። ኣብቲ መጨረሽታ ሓደ ደቂቕ ክተርፎ ከሎ ነዚ ስብከት እዚ ንሕሙማት ክጽሊ እየ ብእምነት። ስለዚ ኣብቲ ዝሕመኩም ኢድኩም ከተንብሩ፣ ዘይቲ እንተልይኩም ድማ ምልክት ናይ መንፈስ ቅዱስ እዩ እሞ ዘይቲ ንደገፍ ክኾነኩም ዘይቲ ቀርቡ። ኣድላይ እንተኾይኑ እውን ማይ ኣብ ኩባያ ቀሪብኩም በቲ ክምህር ከለኹ ኣእዳውኩም ኣብቲ ኩባያ ኣንቢርኩም እቲ ቃል ዝስበኽ ንሱ ብስም የሱስ ክርስቶስ ኣሚንኩም እንተ ንውሽጢ ኣውሪድኩምዎ ከም እምነትኩም በቲ ቃል ኣምላኽ በቲ ማይ ዘይኮነ በቲ ስም የሱስ በቲ ዘይቲ ዘይኮነ ክትሓውዩ ኢኹም። መንፈስ ቅዱስ ህያው ስለ ዝኾነ። እምበኣር እግዚኣብሔር ክምህረና ክንጽሊ ኢና። ጎይታይን ኣምላኸይን በዛ ሰዓት እዚኣ እጽሊ ኣለኹ። ቃልካ ብዝስዕብ ተኣምራት ከተጽንዖ፣ ናይ ቃልካ ብርሃን ናብ ኣሕዋተይ ኣትዩ ከስልጥ፣ ኣነ ድማ ጽሩይ መተሓላለፊ ሻምብቆ ኮይነ ነቲ ቅዱስ ቃልካ ምሕላፍ ክኽእል፣ ንዓይን ንኣሕዋተይን ምድጋፍ ክትክእል፣ ንዓኻ ይከኣለካ እዩ እሞ ጸጋኻ ክድግፈና፣ ምሕረትካ ክበዝሓልና፣ በዛ ሰዓት እዚኣ ኣብ ቅዱስ ቃልካ ተኣምራትን ጥበብን ክንርኢ፣ ኣዒንቲ ልቦናና ክትከፍቶ፣ ዝተኸፍተ ድማ ከተብርሆ ይልምን ኣለኹ። እዚ ምእንቲ ጽቡቕ ፍቓድካ፣ ስለ ምሕረትካ፣ ስለ ትገብሮ ድማ የመስግን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። እዚ ድማ ብየሱስ ክርስቶስ ንዓኻ ንኽብሪ። ኣሜን። ጎይታ የሱስ ክርስቶስ ክዛረብ ከሎ ተዛረቦ ቃል እዚ፣ ካብ ብርሃንሲ ጸልማት ፈተው ይብል። ካብ ቁጽሪ 15 ክሳዕ 21፣ ብኡ ዝኣምን ኩሉ፣ ብመን? ብየሱስ ክርስቶስ። ብኻልእ ኣይበለን። ናይ ዘለኣለም ህይወት ከም ዘላቶ ወይ ከም ዝረክብ እምበር፣ ከይጠፍእሲ፣ ከምቲ ሙሴ ኣብ በረኻ ተመን ሰቐለ፣ ደቂ እስራኤል ምስ ኣጉረምረሙ ዝነዱ ናይ ምድረ በዳ ኣትማን ነኺሶም ወዲኦሞም እሞ፣ ወሙሴ ንጠፍእ ኣለና፣ በጃኻ ለምነልና ምስ በልዎ፣ ንእግዚኣብሔር ሓቲትዎ። እግዚኣብሔር ድማ ነቲ ተመን ዝነኽሶም ዘሎ ዝመስል በስራዚ ጌርካ ስራሕ እሞ ኣብ ባላ ስቐሎ፣ ናብኡ ዝጥምቱ ዘበሉ ኩሎም ዝተነኽሱ ክሓውዮም ኢልዎ ነይሩ እሞ፣ ኣብ ዘኍልቍ ምዕራፍ 21፣ ሕጂ እውን ከምኡ እቲ ዝነኽሰና ሓጢኣት፣ ዝሕይለና ወልፊ፣ ኣብ ልዕለና ዝጉይተት ናይ መርገም ሓይሊ፣ ርኹሳት መናፍስቲ፣ ብለይትን ብቐትርን ዘሳጉጉና እኩያት መናፍስቲ ኣብ ልዕሊኦም ሓያል እዩ እሞ፣ ናብኡ ዝጥምት የንጸባርቕ እምበር ኣይሃስስን። ስለዚ ከምቲ ሙሴ ኣብ በረኻ ተመን ሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ ኢሉ። ስለዚ ክርስቶስ ከም ዝስቀል ድሮ ኣብ ወንጌል ዮሃንስ ተዛሪቡ ቅድሚ ምስቃሉ። ሳልሳይ ምዕራፍ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ። ጥፍኣት ናይ ሰብ ዘይፈቱ ጎይታ፣ ሞት ናይ ሓደ ሰብ ዘይፈቱ ጎይታ፣ ንወዱ በጃ ክሳዕ ዝህብ፣ ንሓደ ወዱ፣ ነቲ እንኮ፣ ካልእ በጃ ዝሓለፈልካ ዝመስለካ፣ ካልእ መድሓኒኻ ገዲፍካ፣ ተበጃዊኻ ገዲፍካ ካልእ ትጽውዕ እንተኾንካ፣ ኣዲኣ ገዲፋስ ሓትናኣ ትናፍቕ ኢኻ ትገብር ዘለኻ። እቲ ዋና ገዲፍካ ዘይዋና ክትገብር ዝገበሩኻ ዘመን ይኣክል። ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ንወዲ ሰብ ኣፍቀራ። ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን። ናብኡ እንተመፂና ካብቲ ዝመፅእ ቁጥዓ ንድሕን። ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ፣ ብስም ማርያም ኣይበለ፣ ብስም ገብርኤል ኣይበለ፣ ብስም ኣብነ ኣረጋዊ በለ፣ ብስም ጻድቃን ኣይበለ፣ ብስም ካልኦት ኣይበለ፣ ብስም ሓደ ወዱ፣ ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ። እቲ ድሮ ተፈሪድዎ ዘብሎ ዘሎ እንታይ እዩ? እንተ ደኣ ንክርስቶስ ነቲ ብርሃን ዓለም ነቲ ህይወት ዘለዓለም ዘይተቐቢልናዮ ሕጂ ፍርዲ ድሮ ተመሓላሊፉ እዩ። እንታይ ብድሕሪኡ ዝመጽእ ስለ ዘየለ ድሮ ኣብ ርእስኻ ፈሪድካ ኣለኻ፣ ድሮ ኣብ ርእስኻ ፈሪድክ ኣለኺ። እቲ ፍርዲ እዚ እዩ። እንታይ ብርሃን ናብ ዓለም መጸ። ብርሃን ዓለም የሱስ እዩ እሞ ኣብ ምዕራፍ 1 ወንጌል ዮሃንስ ተመሊስና እንተርኢናዮ ቁፅሪ 10 እንታይ ይብል? ኣብ ዓለም ነበረ፣ ዓለም እውን ብኡ ኾነት ኢሉ፣ ዓለም ግና ኣይፈለጠቶን ኢሉ። ቁፅሪ 9 እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም መጸ። ንነፍሲ ወከፍ ዘብርህ፣ ንዓኸ ዘብርሃልክ ንሱ እዩ፣ ንዓኻ ዘብርሃልካ ንሱ እዩ። ማንም ኩን ማንም ዘየገድስ፣ ስልጣንካ ኣይኮነን ዝግድሶ፣ መንነትካ እዩ ዝግድሶ፣ ሰብ ምዃንካ እዩ ዝግድሶ፣ ጾታኻ ኣይኮነን ዝግድሶ፣ ሰብኣይ ሰበይቲ ምዃንኪ ኣይኮነን ዝግድሶ፣ ካህን ተራ ሰብ ዓለማዊ ቤተ ክህነት ኣይኮነን ዝግድሶ። ሰብ ካብ ኣዳም ዝተወልደ ዘበለ ምድሓን የድልዮ እሞ ንነፍሲ ወከፍ ብርሃንና ንሱ እዩ። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ኣብ ዓለም ነበረ፣ ዓለም እውን ብኡ ኾነት። ፈጣሪኣ ዘይትፈልጥ ዓለም ግና ኣይፈለጠቶን ኢሉ። ስለዚ ምሳልሳይ ምዕራፍ ብርሃን ዓለም ኢሉ ብርሃን ናብ ዓለም መጸ፣ ሰብ ግና ወዲ ሰብ ግብሮም ክፉእ እሞ ካብ ብርሃንሲ ጸልማት ፈተው። ኣብ ጸልማት ከለኻስ እቲ ጥዑይን ዘይጥዑይን ኩልኻ ሓደ ኢኻ። ብርሃን ምስ መጸ ግና እቲ ብርሃን ጸልእ ሽዑ ናብ ጸልማቱ እዩ ዝምለስ። ምኽንያቱ ስለምንታይ ናብ ጸልማቱ ይምለስ? ኣብ ጸልማት ከለና ኩላህና ሓደ ኢና ይብል ኣለኹ። ብርሃን ምስ መጸ ግና እቲ ንብርሃን ክናፍቕ ዝጸንሐ ሓንጎፋ ኢሉ ነቲ ብርሃን ይቕበሎ። እቲ ብርሃን ጸልእ ግና ተመሊሱ ጸልማት ኸናዲ ሃሰስ ዝብል። ስለምንታይ? ክፉእ ዝገብር ዘበለ ብርሃን ይጸልእ እዩ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽን። ስለምንታይ? ብርሃን ይዘልፍ፣ ሃለዋትካ የርኢ፣ ረስሓት ተሊካ የርእየካ። ጸጉርኻ ዘይተዘርገፈ እንተኾይኑ የርእየካ፣ ሓውላል እንተኾይንካ የርእየካ፣ ሓንካስ እንተኾይንካ የርእየካ፣ ሓፂር እንተኾይንካ የርእየካ፣ ነዊሕ እንተኾይንካ የርእየካ፣ ጸሊም እንተኾይንካ የርእየካ፣ ቀይሕ እንተኾይንካ የርእየካ። ኣብዚ መንፈሳዊ እዚ መልእኽቲ ግን እዚ ብርሃን እዚ ናይ ፀሓይ ብርሃን ኣይኮነን፣ ናይ ውሽጢ ብርሃን እዩ። ብርሃን ኣብ ክልተ ይኽፈል። ብደገ ንዒንትና ዝኸውን ፀሓይ ብርሃን፣ ነዚ ብርሃን ዝጸልእ ኣሎ እዩ። ምኽንያቱ ኣብ ብርሃን ዝግበር ግብሪ ምስ ኣብ ጸልማት ዝግበር ግብሪ በበይኑ እዩ። ስለዚ እቲ ብብርሃን ዝግበር ግብሪ ኣብ ጸልማት ኣይግበርን እዩ። እቲ ብጸልማት ዝግበር ግብሪ ኣብ ብርሃን ኣይግበርን እዩ። እቲ ብጸልማት ዝግበር ግብሪ በቲ ብርሃን ይግናሕ እምበር ከይዝለፍ ናብ ብርሃን ኣይመጽእን፣ ይዘልፈካ። እምበር ብርሃን ናብ ውሽጢ ኣትዩ ድማ ክርስቶስ ብርሃን እዩ እሞ ኣብ ውሽጥና ዘሎ ጸልማት የቃልዖ። ወንጌል ብርሃን እዩ እሞ ወንጌል ምስ ሰማዕና እዚ ዝሰምዕዎ ዘለኹም ዝረትዕ ቃል ኮይኑ እንተ ጥዑያት ምዃንኩም እንተ ዘይጥዑያት ምዃንኩም ይመዝነኩም፣ ይፈርደኩም፣ ይገንሕ ብርሃን፣ ይዘልፍ ብርሃን። እሞ ድሕሪ ምዝላፍ እንታይ ኣሎ? በዲለ፣ ሓጢአ፣ ረሲሐ፣ ድሓን ዘለኹ መሲሉኒ ነይሩ፣ ሕጂ ግና ርእሰይ ርእያ ትብል ትብሊ። ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት፣ ሰብ ጸልማት ይፈቱ። ስለምንታይ? ክፉእ ዝገብር ዘበለ ብርሃን ይጸልእ እሞ፣ እቲ ግብሩ ምእንቲ ኸይዝለፍ፣ ምእንቲ ኸይግናሕ ናብ ብርሃን ኣይመጽእን። እቲ ናብ ኣምላኽ ዝመጽእ ሰብ ግና ብንስሓ ርእሱ ምስ ረኣየ፣ "ንዓይ ንሓጥእ መሓረኒ፣ ብዘይካኻ ብርሃን የለን።" ትፈልጡ ዲኹም? እግዚኣብሔር ጥራይ ብርሃን፣ ፍጹም ብርሃን ንሱ እዩ። ንሱ ብርሃን ምዃኑን ኣብኡ ጸልማት ከም ዘየልቦን እታ ካብኡ ዝሰማዕናያ መልእኽቲ እዚኣ እያ ኢሉ ቀዳማይ መልእኽቲ ዮሃንስ ምዕራፍ 1 ቁጽሪ 5። ኣብ ጸልማት እናተመላለሰ ኣብ ብርሃን ኣለኹ ዝብል ንሱ ሓሳዊ እዩ፣ ትሕሱ፣ ግብርኻ ምስክር እዩ፣ ውሽጥኻ ምስክር እዩ። እምበኣር ክልተ ብርሃን ኣለዉ፣ ብደገ ፀሓይ፣ ብውሽጢ ወንጌል ክርስቶስ ቃሉ ናብ ውሽጥና ይኣቱ እሞ የቃልዓና። እቲ ካብ ጸልማት ብርሃን ይብራህ ዝበለ ኣምላኽ እሞ ንብርሃን ፍልጠት ኣምላኽ ብገጽ የሱስ ክርስቶስ ኣብ ልብና ኣብርሆ እዩ ዝብል። ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ካብ 4 ክሳዕ 6። ኣብ ጸልማት ብርሃን ኢሉ ኣብ ዘፍጥረት ብርሃን ይኹን፣ ኣብ ልብኻ ብርሃን ይኸውን ሽዑ። እምበኣር ቀደም ጸልማት ነርኩም ኢኹም፣ ሕጂ ግና ብርሃን ኢኹም ኢልዎም ነቶም ብክርስቶስ በቲ ብርሃን ዝኣመኑ። ኤፌሶን ምዕራፍ 5 ካብ 8 ክሳዕ 10። እምበኣር ኣብዚ ግዜ እዚ ሰብ ስለምንታይ እዩ ካብ ብርሃንሲ ጸልማት ዝፈቱ? ምእንታን ግብሩ ከይግለጽ። ሎሚ ሰብ ካብ ወንጌል ካብ ሓቂ እናርሓቐ ብዝተፈላለየ መንገዲ ምስቲ ቃል ኣምላኽ ከይሰማማዕ ብኹሉ ወገን ሰይጣን ኣዋፊሩ ንኹሉ ሰብ ካብ መጽሓፍ ቅዱስ፣ ካብ ክርስቶስ፣ ካብ ሓቂ፣ ካብ ወንጌል ክርሕቕ ይገብሮ ኣሎ። ኣብ ቤት ትምህርቲ ዓለም፣ ኣብ ዩኒቨርሲታት ናይ ዓለም ምስ ኣምላኽን ምስ ቃል ኣምላኽን ዝጻረር ኣብኡ እናምሃሩ ካብ ንእስነቶም ካብ ቁልዕነቶም ንመጽሓፍ ቅዱስ ዝጻረር እናምሃሩ ዳርዊኒዝም፣ ናይ ዳርዊን ትምህርቲ፣ ኢቮሉሽን እናምሃሩ፣ ባዕለያ መጽያ ፍጥረት እናበሉ ሰብ ብፕሮሰስ ብመስርሕ እዩ ቀስ ብቐስ ብመንገዲ ህበይ ኣቢሉ ናብ ሰብ ኮይኑ እናበሉ ነቲ ኣብ ዘፍጥረት ንሰብ እግዚኣብሔር ፈጢርዎ እዩ ዝብል ዝድምስስ ካብ ቤት ትምህርቲ፣ ኣብ ስነ መለኮት ቤት ትምህርቲ ነቲ ቃል ኣምላኽ ብግሩህ ልቡ ዝቕበል ዝነበረ ሸሪፎም ሸራሪፎም ዘፍጥረት ካብ ምዕራፍ 1 ክሳዕ ምዕራፍ 11 ዘሎ ንሱ ከም ዘይተፈጸመ ከም ዘይኮነ ዝግልብጥ እናምሃሩ፣ መጽሓፍቲ ሙሴ ሙሴ ኣይኮነን ጽሒፍዎ እናበሉ፣ ናይ ማርያም ብድንግል ምውላድ እናኸሓዱ፣ ቃል ኣምላኽ መንግስቲ ኣምላኽን መንግስቲ ሰማያትን ገሃነም እሳትን ኣሎ ዝብል ከም ዘየለ እናገበሩ፣ ምጽኣት ከም ዘየለ፣ ፍርዲ ከም ዘየለ፣ ሓጢኣት ዝበሃል ከም ዘየለ፣ ሓቂ እውን ፍጽምና ፍጹም ሓቂ ዝበሃል የለን፣ ተዛማዲኡ ሓቂ እናበሉ ነቲ ሰብ እናሸፈቱ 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 ከም ድላዩ ክነብር እናገበሩ፣ ወረ ኣምላኽ የልቦን እናበሉ። ስለምንታይ እዮም ኣምላኽ የልቦን ዝብሉ ኸሳቶም? እቶም ብርሃን ጸልኡ፣ ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈትዮም። እቶም ኣምላኽ የልቦን ዝብሉ ኸ ስለምንታይ እዮም ኣምላኽ የልቦን ዝብሉ? ብድሕሪኡ ኣለዎም ዶ መልእኽቲ? ዕላማ ኣለዎም ዶ? ስዒሎም ድዮም ዝብሉ ዘለዉ? መዝሙረ ዳዊት ኣቃሊዕዎም ኣሎ እቶም ኣምላኽ የልቦን ዝብሉ። ስለምንታይ ኣቃሊዕዎም መሲልኩም? ድሕሪ ኣምላኽ የልቦን ዝብሉ ዝበሃል እምበኣር ናይ ጽድቂ ኣምላኽ፣ ናይ ፍርዲ ኣምላኽ፣ ናይ እዛ ኣብ እስትንፋሶም ዘላ ህይወት ዋና ዝኾነ ኣምላኽ ኣሎ እንተ ደኣ ኢሎም፣ ንዕኡ ውሬታ ክመልሱ ኣለዎም እሞ፣ ንዕኡ ክሰግዱ ኣለዎም እሞ፣ ንዕኡ ንሕጋጋቱን ንትእዛዛቱን ክፈርሁን ክስዕቡን ክግደዱ እዮም እሞ፣ እንታይ ይሕሾም? ከም ድላዮም ምእንቲ ክገብሩ ኣምላኽ የልቦን ይብሉ። ኣብ መዝሙረ ዳዊት 53፣ ኣብ መዝሙረ ዳዊት 14 እንታይ ይብል? ዓሻ ወይ ደንቆሮ ብልቡ ኣምላኽ የልቦን ይብል። ቀደም እስኳ ብልቡ፣ ሕጂ ብኣፎም ስልጣነ መሲልዎም። ዓሻ ብልቡ ኣምላኽ የልቦን ይብል። ስለምንታይ? ተበላሸው፣ ከም ድላዮም ምእንቲ ክኸዱ። ግብሪ ርኽሰት ገበሩ፣ ግብረ ሰዶም፣ ነውሪ፣ ርኽሰት፣ ጨምለቕለቕ፣ ካብ ሓንቲ ሰበይቲ ናብ ሓንቲ ሰበይቲ፣ ካብ ሓደ ሰብኣይ ናብ ሓደ ሰብኣይ፣ መታን ክረኽሱ ግዲ፣ ከም ድላዮም ምእንቲ ክኸዱ ግዲ። ተባላሸው፣ ግብሪ ርኽሰት ገበሩ፣ ሰናይ ዝገብር ሓደ እኳ የልቦን። እምበኣርሲ ኣምላኽ ሓደ ለባም ንኣምላኽ ዝደልዮ እንተሎ ክርኢ ካብ ሰማይ ናብ ደቂ ሰብ ኣንቆልቂሉ ይጥምት። ኩሎም ዓልዮም ዕልወት ብዘለዉ ተባላሽዮም፣ ሰናይ ዝገብር የልቦን፣ ሓደ እኳ የልቦን። እቶም ንህዝበይ ከም እንጌራ ዝበልዕዎ ናብ ኣምላኽ ድማ ዘይምህለሉ ገበርቲ እከይ ከቶ ዶ ምስትውዓል የብሎምን እዮም? እምበኣር ምእንታን ርኽሰት ክገብሩ ኣምላኽ የልቦን እንተበሉ ፍጥረት ደኣ ካበይ መፅዩ? እዚ እምሮ እዚ ደኣ ካብ እንስሳታት ከመይ ገይሩ ተፈልዩ? ሰብ ደኣ ከመይ ገይሩ ካብ ካልእ ኩሉ ፍጥረት ክዛረብ ክኢሉ? ስለምንታይ ከ ሓቅን ሓሶትን? ስለምንታይ ከ ሓጎስን ሓዘንን? ስለምንታይ ከ ፍቕርን ጽልእን? ፍቕርን ጽልእን እንታይ የምጽኦ? ስለምንታይ ሰብ ሓቂ ይደሊ? ስለምንታይ ክትብደል ዘይትደሊ? ስለምንታይ ከ ሰብ ፍቕሪ መግቡ ዝኸውን፣ ሓጎስ ዘጠጥዖ፣ ሰላም ከ ዝምነ? ስለምንታይ? ካብ እግዚኣብሔር ስለ ዝኾነ። ዓመፀኛ ወለዶ ግና ከምኡ ይገብር ኣሎ። ስለዚ ኣብ ቤት ትምህርቲ ካልኣይ ኣብ ስነ መለኮት ቤት ትምህርቲ ነቲ ቃል ኣምላኽ ሸሪፎም ሸራሪፎም ሓይሉ ኣድኪሞም ባልባል ክብል ጸንሐ። ንቃል ኣምላኽ ብግሩህ ልቡ ክቕበል ጸንሐ። ናብኡ ምስ ኣተወ ደብዚዙ ደንዚዙ ሉክ ዎርም ኣይዝሑል ኮይኑ ይወፅእ። ንኹሉ ሰብ ዘተሓባብርን ንኹሉ ሰብ ሓንጎፋ ኢሉ ዝቕበልን ይኸውን። ንሓጢኣት ዘይቀጽዕ፣ ኣብ ሓጢኣት ዘይፈርድ፣ ክግስጽ ዘይክእል ኮይኑ ይተርፍ። ቃል ኣምላኽ ግና ኣብ ቀዳማይ ጢሞቴዎስ ሳልሳይ ምዕራፍ፣ ራብዓይ ምዕራፍ ነቲ ትምህርቲ ክምህሮ ከም ዘለዎ ተዛሪቡ። ኣብ ካልኣይ ጢሞቴዎስ ብፍላይ ኣብ ሳልሳይ ምዕራፍን ኣብ ራብዓይ ምዕራፍን ግና ዝገርም ቃል ኣሎ። በቲ ዳሕራይ ዘመን ሰባት ፈተውቲ ርእሶም ክኾኑ እዮም። ፈተውቲ ገንዘብ፣ ተጃሃርቲ፣ ካብ ንኣምላኽ ምፍቃር ኣዕዚዞም ተድላ ዝፈትዉ፣ መልክዕ ኣምልኾ ዘለዎም ሓይሊ ዝኽሕዱ፣ ኣምላኽ ኣምላኽ ዝብሉ፣ ኣብ ኣምላኽ ፍርሃት ዘይብሎም ምስ በለ፣ ንስኻ ግና ካብ ንመን ከም ተምሃርካ ፈሊጥካ ነተን ከለብምኻ ዝኽእላ ቅዱሳት ጽሑፋት ሒዝካ እዩ። እዘን ጽሑፋት እዚኣተን እንታይ እንታይ ዝሓዛ? ንጽድቂ ዝኸውን ምእዳብ፣ ተግሳጽ፣ ትምህርቲ፣ ሓቂ ዝሓዛ እዩ። ንስኻ ግና ተዓጠቕ በዚ። እቲ ቃል ኣምላኽ፣ መንፈስ ኣምላኽ ዝነፈሶ ጽሑፍ እዩ እሞ፣ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ኣለዎ። ሙሉእ እዩ። ትግስጽ፣ ትገንሕ፣ ትቐጽዕ፣ ትፈርድ፣ የኽእለካ፣ ስልጣን ድማ ይህበካ። ኣብ ራብዓይ ምዕራፍ ግን እንታይ ኢሉ ሽዑ? ውርድ ኢሉ። ካልኣይ ጢሞቴዎስ ራብዓይ ምዕራፍ፣ ኣእዛኖም ኣስሒዎም ነቲ ክሰምዕዎ ዝደልዩ ጥራይ ክሰምዑ ዝደልዩ መማህራን ዝእክቡ፣ ነቲ ሓቂ ዝጻረሩ፣ ቃል ሓቂ ዘይደልዩ፣ ሙሉእ ሓቂ ዘይደልዩ። ንስኻ ግና ጢሞቴዎስ ተጠንቀቕ። ብኹሉ ትዕግስቲ፣ ብግዚኡን ብዘይ ግዚኡን፣ መዓድ፣ ግናሕ፣ ፍረድ፣ ኣርም፣ ኣቕንዕ፣ ተዛረብ፣ ስቕ ኣይትበል ኢሉ። እምበኣር ኣብ ቤት ትምህርቲ፣ ኣብ ስነ መለኮት፣ ብማስ ሚድያ፣ ብቴሌቪዥን፣ ብኢንተርነት፣ ብዩትዩብ፣ ብፌስቡክ ነቶም መንእሰያት፣ ነቲ ህዝቢ ካብ ወንጌል፣ ካብ ሓቂ፣ ካብ ብርሃን ዘሸፍት እዚ ኩሉ መንእሰይ ናይ ሎሚ በዚ ከምዚ ብርሃን ጸሊኡ ናብ ጸልማት ገጹ ዘምርሕ፣ ጸልማት ዝፈቱ፣ ብግብሩ እንተገናሕካዮ ክደንን ዘይደሊ፣ "Don't touch me፣ ኣይተንክፈኒ" ዝብል ወለዶ ተጠሪሉ። ሰክረት ሶሳይቲ፣ ምስጢራውያን ብውሽጢ ኮይኖም ምስ ሰይጣን ኮይኖም ዝምህዝዎ መዓት ትካላት በበይኑ ኣብ በበይኑ ቦታ ኣትዮም ንኹሉ ዘይጽጹይ ቦታ ክሳዕ ዘይህሉ ሒዞምዎ እዮም። ማዕለያ ዘይብሉ ኔትወርክታት፣ ሰኪዐታት ገይሮም። እምበር እዚ ኩሉ ዩኒቨርሲታት ድሓን ኮይኑ ዝኣተወ ቆልዓ ክወፅእ ከሎ ተጠራጣርን ክሒዳን ኮይኑ ክሳዕ ዝወፅእ ገይሮም። እዚ ኩሉ ብሬን ዎሽ፣ ኣእምሮ ዝሓፅብ ደጋጊሞም ምስ ሃብዎ፣ ነቲ ሕልንኡ ብመጀመርያ ዘይቅበሎ ዝነበረ ቀስ ብቐስ፣ ቀስ ብቐስ፣ ቀስ ብቐስ ኣብኡ እናኣተወ ብርሃን ዝጸልእ ገይሮሞ። እምበር ድሓርከ ብርእሱ ክንዲ ዝሓስብ ማሕበረሰብ ብዝሓስቦ ኣመለኻኽታ ክኸይድ፣ ካብቲ ሕብረተሰብ ዝሓስቦ ወፃኢ ከም ዘይሓስብ ገይሮም፣ ኣነ ክሓስበልካ እየ፣ ናትካ ሓሳብ ግደፎ፣ ካብቲ ጉጅለ ኣይትውፃእ እናበሉ ናይ ጉጅለ ሓሳብ ክሓስብ ገይሮም ንሰብ መንነቱ ዘሕደጉ ዘመን ኣሎ እንተኾይኑ ሕጂ እዩ። እምበር ናይ ውሽጢ ጸልማት ብክርስቶስ ብወንጌል ይበርህ፣ ናይ ደገ ጸልማት ከዓ ብፀሓይ ይበርህ። እምበር ስለምንታይ እዩ ሎሚ ሓቂ ወንጌል እንተሰበኽካ ሰብ ጸልኣካ? ወንጌል ዮሃንስ 7 ምዕራፍ እንታይ ኢሉ ጎይታ የሱስ? ካብ ቁፅሪ 7፣ ዓለም ንኣኻትኩም ክትጸልእ ኣይከኣላን እዩ፣ ንኣይ ግና ግብራ ክፉእ ምዃኑ እምስክር እየ እሞ ትጸልኣኒ እያ። ዓለም ንስኻ፣ ንስኺ ግብርኻ ክፉእ እንተ ደኣ ኮይኑ፣ እንተ ደኣ በዚ ወንጌል እዚ ተገኒሕካ ትጸልእ ኮይንካ፣ ግብርኻ እዩ ክትጸልእ ዝገብረካ ዘሎ። እቲ ብርሃን ኣይኮነን፣ እቲ ሰብ ኣይኮነን። ንብርሃንን ነቲ በዓል ብርሃንን ዝጻረር ተግባር እንተልዩካ ንስኻ ኢኻ ክፉእ። ግብርኻ ክፉእ ምዃኑ ምስ መስከርኩ እንተ ጸላእካኒ ድማ ዘገርም ኣይኮነን፣ ዘገርም ኣይኮነን። ካብ ዓመፃኻ ውፃእ ቅድም፣ ካብ ሓጢኣትካ ውፃእ ቅድም፣ ካብ ሓተላኻ ተስእ ቅድም። እግዚኣብሔር ተመስገን ይኹን። እምበር ሓጢኣተኛ ሰብ ጸልማት ይፈቱ። ኣብ ኢዮብ 29፣ ኣብ ማርቆስ 6 እንታይ ይብለና? እንታይ ይብል? ኣብ ኢዮብ ምዕራፍ 29 እንታይ ኢሉ? ኩሉ ክፉእ ግብሪ ዝገብሩ፣ ሰብ ዝዕምፁ፣ ቀተልቲ ሰብ፣ ገፋዕቲ ሰብ፣ ኩሎም ወንጌል ይጸልኡ፣ ብርሃን ይጸልኡ። ኣብ ዓድና ነቲ ካልእ እምነት ስቕ ኢሉ ነቶም ሓቂ ዝዛረቡ፣ ነቶም ሓቂ ዝሰብኩ ሰባት ስለምንታይ ኣንጻሮም እቲ ህዝብን እቲ መሪሕነትን ይስለፍ? ወይ እቶም ሃይማኖት ኣለና ዝብሉ ዝስለፉ እንተልና ንብርሃን ስለ ዝጸልኡ፣ ሓቂ ስለ ዝጻረሩ፣ ንህይወቶም ዝገንሕ ዘብሕ ብርሃን ከይሰምዑ ምእንቲ ይዳጉንዎ ነቲ በዓል ሓቂ። እሞ እቲ ሓቂ፣ እቲ ብርሃን፣ እቲ ወንጌል ይእሰር ድዩ? ኣይእሰርን፣ ኣይእሰርን። ውዒልካ ሓዲርካ ንስኻ ኢኻ ክትቃላዕ። እቲ በዓል ብርሃን፣ ኣቦ ብርሃናት ምስ መፀ፣ ሽዑ ግብርኻ ክቕላዕ እዩ። እምበኣር ኣሕዋተይ፣ እዚ እንተ ደኣ ፈሊጥና፣ ሎሚ ንወንጌል ዝብርዙ፣ ንቓል ኣምላኽ ዘቋናጽቡ፣ ንምድሪ ኤውሮጳን ኣሜሪካን ሒዞም ሰብ ኣብዚ ሕጂ ዘለዎ ብርሃን ጸሊኡ ጸልማት ክፈቱ እንተኾነ ዘገርም ኣይኮነን፣ ዘገርም ኣይኮነን። እምበኣር ንብርሃን ዝጸልእ፣ ንደቂ ብርሃን ዝጸልእ ንሱ ብዓመፅ ክመላለስ ዝደሊ ምዃኑ ሓቢረ ኣለኹ። ነቲ በዓል ሓቅን ሓቂ ዝሓዘን ዝጻረር ክጠፍእ ምድላዩ እንታይ እዩ? ከም ድላዩ ክነብር ናይ ዝመረፀ ሰብ ንሱ እዩ ከምኡ ዝገብር። እምበኣር ኣሕዋተይ፣ ሰብ ብሓጢኣቱ ተወቒሱ ናብ እግዚኣብሔር ናብቲ ብርሃን መጺኡ ብደሙ ሕድገት ሓጢኣት ክረክብሲ ሎሚ ካብ ጸልማትሲ ብርሃን ፍተው። ብርሃን ንሓዋሩ ንሰብ ጥዑም ንህይወት ጥዑም እዩ እሞ ብብርሃን እመኑ፣ ብብርሃን ከዓ ተመላለሱ። እምበኣር ንጸሊ። ዝወድሓንኩም ክንቅጽሎ ኢና። እግዚኣብሔር ተመስገን ይኹን። እምበኣር እቶም ተዳሊኹም ዘለኹም ንሕሙማት ክጽሊ እሞ ጎይታ ሕጂ ህያው እዩ፣ ስልጣን ኣለዎ። ክብንቁሶ ሳግላ ከም ዝብንቆስ ሕማምኩም መርገምኩም ጎይታ በዛ ሰዓት እዚኣ እቶም ብስምካ ኣሚኖም ተኣሚኖምኻ ዘለዉ ዘይቲ ወይስ ማይ ሒዞም በዚ ቃል ዝተሰብከ ሕጂ ናብ ውሽጠይ ኣቲኻ ብስልጣን ስምካ እናግፈኒ ዝብሉ በኢየሱስ ክርስቶስ ስም ካብ መንበስ ምስቶም ክሳዕ ከብዲ እግሮም ሓዊ እግዚኣብሔር መጽያ ነቲ ሕማም ትብልዓዮ በኢየሱስ ስም። መጋረጃኻ ይቀንጠጥ። ኣጎልቢብኩም ዘሎ ፍርሃትን ናይ ዲያብሎስ ኣሰራርሓን በኢየሱስ ስም ይውደቕ፣ በኢየሱስ ስም። ኣብ ኣእዳውኩም ዘንበርክምዎ ሓይሊ እግዚኣብሔር ሓዊ መንፈስ ቅዱስ መጽያ ትብልዓዮ በኢየሱስ ስም። ተፈወሲ በኢየሱስ ስም፣ ተፈወስ በኢየሱስ ስም፣ ተንስኢ በኢየሱስ ስም፣ ተንስእ ብሽም የሱስ ክርስቶስ። ሕወይ ሕወ። ኣሜን። ክብሪ ንኣምላኽ ሃቡ። ጎይታ ይባርኩም። ኣሜን።